ጓል ኣንስተይቲ ከም ዝመሰጥካ ዝእምቱ ምልክታት ንጓል ኣንስተይቲ ከም ዝመሰጥካ ዝእምቱ ምልክታት ብዙሓት እዮም። ገለ ካብኣቶም ንምጥቃስ ዝኣክል ፍሽኽታ ተብዝሓልካ፣ ንሳኻ ኣብ ትዕለሉ እዋን ኣእምሮኣ ናብ ካልኣይ ዝምብልን፣ ምልክት ቁጣ ኣይተርእን፣ ሕጉስቲ ኮይና ተዛረበካ፣ ምሳኻ ምዝራብ ክቋረፅ ባሕ ይብላን፣ ብዛዕባኻ ክትፈልጥ ምሳኻ ክትዕልል ትመርፅ፣ ፈፂማ ናብ ካልኣይ ጥምትን፣ ሙሉእ ብምሉእ ኣተኩራ ናብ ኣዒንትኻ ተቋምጥ፣ ዝኾነ ዝተዛረብካዮ ነገር የስሕqa፣ ብፍላይ ዋዛ እንተነጊርካ ፍሕስያ ትብል፣ ብዛዕባ ስራሕካ እትነብረሉ ቦታ ወይ ከባቢ ዝምባላኻን ትምኒትካን ንክትፈልጥ ብዙሕ ሕቶታት ተቐርብ። ከምዚ ምግባራ ንካልእ ኣይኮነን ደረጃኻ ክትፈልጥ እሞ እቲ ቀዳማ ምዃንካ ንምግምጋም እምበር ኣቃውማ ኣስተውዕለሉ ናባኻ ገጻ ዛዚ ኣብ መንከብካ ክትድገፍ ክትፍትን እያ። ኣብ ልዕሊ ዝለበስከዮ ክዳን ዘለዋ ንዓዳ ብክፉት እንተገሊፃትልካ ቁፅሪ ቴሌፎና እንተሒባትካ እሞ ድማ ክድውለላ ወይ መልእክቲ ክትገድፈላ ምሕፅንታ እንተቕሪባ እዚ እቲ ዝዓበየ ምልክት እዩ። ብዘይጥርጥር ተመሲጣ ከም ዘላ ድማ ፍለጥ። ኣብዚ ምዝጠቐስናዮም ነጥብታት ዋላ ሓንቲ ምዘይረኣየትካ ጓል ኣንስተይቲ ግን ግዜ ካይተጥፍእ። ዝጠቐስናዮ ምልክታት ኣብ ሓንቲ ጓል ኣንስተይቲ እንተሲኢንካዮ ካልእ ትግደሰሉ ሰብ ክህልዋ ስለዝኽእል ንስኻ ካልእ ኣማራፂ ምንዳይ ይሕሸካ።